ተሽከርከርቲ ኮነ ካልእ ምህዞታት ዓለምና ከይተሰርሐ እንከሎ፣ ዘመናት ንድሕሪት ምልስ ኢልና ምስ እንምልከት፣ ዘገምታዊ ምዕባለን ሓደ ዓይነት ናብራን ድሩት ኣፍልጦ ብዛዕባ ከባቢ ከም ዝነበረ ታሪኽ ይነግረና። በዚ መንጽር፣ ምንባርና ከቢድን ሃላኽን፣ ዝኾነ ነገር ክንገብር ከኣ ብዙሕ ግዜ ይወስደልና ነይሩ። በንጻሩ፣ ተሽከርከርቲ ኮነ ካልእ ምህዞታት ዓለምና ምስ መጸ ግን፣ ምዕባለ ቅልጡፍን ቀጻልን፣ ዝተፈላለየ ዓይነት ናብራን ሰፊሕ ኣፍልጦ ብዛዕባ ከባብን ዓለምን ክምዝገብ ተራእዩ። ከምኡ እውን መዓልታዊ ህይወትና ቀሊልን ፈኲስን፣ ዝኾነ ነገር ከኣ ኣብ ሓጺር ግዜ ንገብሮን ናብ ድላይና ብቕልጡፍ ንበጽሕን፣ ኣሽሓት ኪሎ ሜተራት ካባና ርሒቑ ንዘሎ ሰብ ከኣ ብቐሊሉ ንረኽቦ። እዚ ግን ኣብ ውሽጢ ቁሩብ ግዜ ዝተበጽሐ ኣይኮነን። ክንደይ ዘመናት እዩ ወሲዱ። ናይ ሓደ ወለዶ ስራሕ እውን ኣይኮነን። ድምር ናይ ብዙሓት ወለዶታት እዩ። ብፍላይ ኣብ ተሽከርከርቲ ኣተኲርና ምስ እንዕዘብ፣ ምስ ምምጻእ ተሽከርከርቲ ኩሉ ምንባርና ቀሊሉን ናብ ድላይና ቦታ ኣብ ድላይና ግዜ ክንበጽሕን ክኢልና ኢና። ተጨባጥን ኩሉ መዳያዊ ምዕባለ እውን ኣመዝጊብና። ኣገዳስነተን ዓዚዙ ስለ ዝተራእየ ድማ ብቑጽርን ዓይነትን ክበዝሓ ጀሚረን። ብዝሒ ዘምጽኦ ሳዕቤን ግን ምንቅስቓሳት ኣሸጋሪ ክኸውን ክኢሉ። ካብዚ ሓሊፉ እውን ንብዝሐን ዝምጥን መፈላለይን መለለይን የድሊ ስለ ዝነበረ ገለ ነገር የድሊ ነይሩ። ነዚ ንምፍዋስ ከኣ ታርጋ ክመሃዝ ክኢሉ። ታርጋ መለለዪ ናይ ሓንቲ መኪና እዩ። እዚ ማለት ምስ ምዝገባ ናይታ ተሽከርካሪት ዝመጽእ ኮይኑ፣ ናብ ጽርግያ ኣብ ትወጸሉ ግዜ ምስታ ተሽከርካሪት ይወሃብ። ጻዕዳ፣ ሰማያዊ፣ ብጫ፣ ቀይሕ፣ ቀጠልያ ገለ ካብቶም ኣብ ዝተፈላለዩ ሃገራት ዝርከቡ ብቐሊሉ ክነለልዮም ንኽእል ሕብርታት ታርጋ ናይ መኪና እዮም። ካብ ሃገር ናብ ሃገር እውን በብናቶም መልክዕን ቅድን ተጠቂሞም ታርጋ መኪና ክጥቀሙ ንዕዘብ ኢና። ካብዚ ተበጊስና ድማ ንሎሚ ገለ መእተዊ ብዛዕባ ታሪኽ ኣመጻጽኣ ታርጋ ኣብ ሃገርናን ኣብ ሃገርና ዝርከብ ዓይነታት ታርጋን ናባኹም ክነብሎ ኢና። ሰናይ ምክትታል። መኪና ኣብ ዝተማህዘትሉ ዘመን ብዝሒ ምስራሕ ብዘይምንባሩን ዋጋ እውን ልዑል ስለ ዝነበረን ውሱናት ሰባት እዮም መኪና ዝውንኑ ነይሮም። ኣብ ግዜኡ እውን መኪና ምውናን ኣገራሚ ክስተት እዩ ነይሩ። ብዘይ ዝኾነ ናይ እንስሳ ሓገዝ እትንቀሳቐስ መሳርሒ ብምዕዛቦም ጥራይ ብዙሕ ክድነቑ ክኢሎም እዮም። ካብዚ ብዘይፍለ ተጠቀምቲ እውን ውሑዳት ብምንባሮም ዋና ክተለሊ ኣሸጋሪ ኣይነበረን። እንተኾነ ግን መካይን ብብዝሕን ዓይነትን ክምስርሓ ምስ ጀመራ ዋጋ ሓንቲ መኪና ብመጠኑ ክጎድል ጀሚሩን በንጻሩ እውን ተጠቀምቲ ክተለሊ ኣሸጋሪ ዝኾነሉ ግዜ ተበጺሑ ነይሩ። በዚ መንጽር እዚ ኸኣ ምስ ምውሳኽ ቁጽሪ መካይን ታርጋ ክህልወን ዘገድድ ኩነት ተፈጢሩ። ታርጋ መኪና ኣብ 1893 ኣብ ፈረንሳ ብመንገዲ ፓሪስ ኣርዲያኒስ እዩ ክመሃዝ ዝኸኣለ። እንተኾነ ድሕሪ 3 ዓመት ማለት ኣብ 1896 እዩ ኣብ ጀርመን እታ ቀዳመይቲ ናይ መኪና ታርጋ ክትምዝገብ ዝኸኣለት። ብዘገምታ እውን ኣብ ብዙሓት ሃገራት ክተኣታቶ ጀመረ። ክሳብ 1906 መብዛሕትኡ ዝስራሕ ዝነበረ ታርጋ ብቁጽሪ 1 ዝፍልም ከም ዝነበረን ድሒሩ ግን ምስ ዝመጸ ምዕባለታት ዝተፈላለዩ ቁጽርታትን ኣሃዛትን ብምሕዋስ ክዳሎ ከም ዝጀመረ እዩ ዝንገር። ኣብ ሃገርና እንተመጺና ምጥቃም ታርጋ መኪና ብዘመነ ጥልያን ከም ዝፈለመ እዩ መዝገብ ታሪኽ ዝነግረና። ምስተን ንወተሃደራዊ መዓላ ተባሂለን ብወደብ ባጽዕ ዝኣትዋ ዝነበራ መካይን እዩ ተኣታትዩ። ገዛኢ ስርዓት ኢጣልያ ኣብ ኤርትራ ራቸ ዝብል ቤት ጽሕፈት ከፊቱ እዩ ወግዓዊ ምዝገባ ታርጋ መኪና ፈሊሙ። በዚ መዳይ ምስ ኩለን ስዒበን ዝመጻ ገዛእቲ ሓይልታት ዝፈላለ እኳ እንተኾነ፣ ታርጋ መኪና ኣብ ሃገርና ግን ብግቡእ ኣጠቓቕማ ተሰሪሕሉ እዩ። ነቲ ዝተፈላለየ ቅዲ ሒዙ ክመጽእ ዝጸንሐ ታርጋ ድማ ድሕሪ ናጽነት ብዝያዳ ጽፈትን ሕብርን ቀጺሉ። እንተኾነ ግን እቲ ኣብ መጀመርታ ዝተገብረ ታርጋ ንተጠቀምቲ ኣሸጋሪ ብምንባሩ ካብ 2016 2017 ዓመተ ምህረት ጀሚሩ ብፍልይ ዝበለ መልክዕ ብናይ ስቲከር ሲስተም ከም ዝዳሎ ተገይሩ ኣሎ። እቲ ሓድሽ ቅዲ ጻዕዳ ምድሩ ጸሊም ጽሕፈቱ ኮይኑ ብየማናይ ሸነኹ ናይ ሕብርታት ምፍልላይ ዝተገብረሉ እዩ። ከምዚ ክንዕዘቦ ዝጸናሕና ታርጋ መኪና ዓቢ ተራ እዩ ዘለዎ። በዚ ድማ ንኣወሃህባ ዝምልከት መለክዒ ኣለዎ። ሓደ ታርጋ ንሓንቲ ተሽከርካሪት ክትህባ ከለኻ ምስቲ እሳ ትህቦ ኣገልግሎት እዩ ዝተኣሳሰር። ስለዚ ኣውቶቡስ እንተ ደኣ ኮይና ንኣውቶቡስ ምስኣ ዝኸይድ ናይ ንግዳዊ ንጥፈታት ስለ ዝኾነ ምስ ንግዳዊ ምትእስሳር ዘለዎ ንንግዳዊ ኮድ ዝምልከት ታርጋ ትህብ ማለት እዩ። ምስ ውልቃዊ ናይ ፕራይቨት ዝኸይድ ከኣ ትህብ። ስለዚ ዝኾነ ኮድ ዝወሃብ ምስቲ ኣገልግሎት ዝወሃቦ ዘሎ ትካል ዝተኣሳሰርን ምስቲ እታ ተሽከርካሪት እተገልግሎ ዓይነት ኣገልግሎታት ከኣ ምስኡ ተሳንዩ ዝኸይድ እዩ። ምድላው ታርጋ ብዝተፈላለዩ ሕብርታትን መለለዪ ኮድን ተፈላልዩ ክስራሕ ዘገድድ መስርሕ እዩ። ምኽንያቱ ብመንጽር እታ ተሽከርካሪት እትህቦ ኣገልግሎት ዝፈላለ እዩ። በዚ እዩ ድማ ከምዚ ዝስዕብ ቅዲ ሒዙ ዝስርሓሉ ዘሎ። እወ፣ ሕጂ ኣብ ኮድ 1 ክንከይድ እንተ ደኣ ኮይንና፣ ብምሉኡ እዚ ሓድሽ ኣንጸባራቒ ሰሌዳ ብምሉኡ ጻዕዳ መሬቱ፣ ጸሊም ከኣ እቲ ጽሕፈቱ እዩ። እቲ ጸሊም ኢምቦስድ ወይ ከኣ ዝሓበጠ እዩ። ናይ ኤርትራ ኮድ፣ ኤሪትራ ዝብል ኮድ ኣሎ፣ ኢምቦድድ ዝኾነ ምስኡ። ስለዚ ሕብሩ፣ ኣይ ሚን፣ መሬቱ ጻዕዳ፣ ጽሕፈቱ ጸሊም እዩ። ንኮድ ዝፈሊ ግን ብጸጋማይ ወገን ዘሎ ሰማያዊ እንተ ደኣ ኮይኑ ንኮድ 1 ማለት እዩ። ኣብ ናይ ውልቂ ተግባር ዝውዕላ እዘን ንኣሽቱ መካይን ማለት እዩ። ቀይሕ እንተ ደኣ ኮይኑ ኣብ ናይ ንግዲ ብታሪፍ መልክዕ ዝሰርሓ ብጉንዖ ማለት እዩ። ሰብ ይኹን ኣቑሑ ይኽፈሎም እሞ ካብ ናብ ቦታ ዝበጽሑ ናይ ጽዕነት ይኹና ናይ ህዝቢ ከኣ ብኮድ 3 ዝፍለጣ ከኣ እዚኣተን ቀይሕ ዝኸውን ሕብሪ ኣለወን ማለት እዩ። እቲ ሳልሳይ ኣራንሾኒ ዝመስል፣ ናብ ሮዛ ክስታይ ድመስል፣ ንማሕበራት እተዋህበ ኮድ እዩ። ማሕበራት ፍሉይ ኣለወን፣ ሃማደኤ፣ ሃማመተኤ፣ ካልኦት ካልኦት እዘን ናይ ኣብያተ ክርስቲያናት፣ ኣብያተ ምእመናን፣ ኣብያተ መሳጊድን እውን እቲ ድሓትኦ ሕቶ ፍሉይ ኣገልግሎት፣ ብኣገልግሎት እንዲና ኢልና፣ ፍሉይ ኣገልግሎት ስለ ዝኾነ፣ እዚ ኸኣ ንኸምዚአን ዝኣመሰላ ተሽከርከርቲ ኸኣ እዚ ሮዛ ወይ ከኣ ኣራንሾኒ ዝመስል ሕብሪ ዘለዎ ይወሃበን ማለት እዩ። እቲ ካልእ ኮድ 8 እዩ። ሕጂ እቲ ቀደም ኮድ 3 ተባሂሉ ንኹሉ ብሓባር እዩ ዝወሃብ ነይሩ። ኣብቲ ሊብሬቶ እዩ ዝፈላለ ነይሩ። ሕጂ ግን ክንፈላልዮ ተገዲድና። ንግዳዊ ንጥፈት ብክልተ ተሽከርከርቲ እዩ ዝካየድ። ሓደ ብታሪፍ ዝካየድ እዩ። ካልኣይ ግን ትካላት ናይ ባዕለን ኣገልግሎታት፣ ናይ ባዕለን ምህርቲ ክሓፍሳን ናይ ባዕለን ሰደድን ቀረብን ከመላልሳ ብውሽጣዊ ዓቕመን ዝውንነአን ተሽከርከርቲ እንተ ደኣ ኮይነን ኣብ ካልእ መዓላ ዘይውዕላ ኮድ 8 ተዋሂበን ኣሎ። ስለዚ ኮድ 8 ንግዳዊ ኮይኑ ግን ንብሕታዊ ትካላት፣ ኮድ 3 ቀይሕ ኮይኑ ከኣኒ ንህዝባዊ ንግዳዊ፣ ህዝባዊ ንግዲ ንብሎ፣ ግን ከኣ ኣብ ንግዳዊ ንጥፈታት ምስ ህዝቢ ዘገልግል ኣብኡ ዝውዕላ ማለት እዩ። ስለዚ እዚ ኮድ 8 ቀጠልያ ኮድ ኣለዎ። ኣብ መንግስታዊ መዓላ ዝውዕላ ከኣ ግረይ፣ እዚ ከኣ እዚ ሓሙሽታይ ንብሎ፣ ዝወዓለ ዘለዎ ክስታይ ከዓ G ኢልና ኮድ ሂብና ኣለና። እሱ ካብ መንግስታዊ ትካላት እዩ ዝውዕል። ካልእ እዚ SPQ ንብሎ ኣለና። ነዘን ሄቪ ሜሽነሪስ ካብ ፅርግያ ወፃኢ ዘብላ እሞ ገሊኦን ከዓኒ ጎማ እግረን ኮይነን ናብ ፅርግያ ዝሽክርከራ ከዓ ምስ ኣገልግሎተን ኣብ ሳይት ዝውዕላ፣ ኣብ ሳይታት ኣብቲ ዝዕደነሉ ድዩ ናይ ስራሕ ቦታ ዝውዕላ ቦታ ስለ ዝኾና እሳተን ከዓ SPQ ተባሂሉ ሰማያውን ቀይሕን ሽራጥ ዘለዎ ንሱ ተዋሂብዎን ኣሎ። ንማሽነሪታት ማለት እዩ እዚ ብሓፈሽኡ። እቲ ካልእ ግን ናይ ኮር ዲፕሎማትስ ኮድ እዩ፣ ብጫን ቀይሕን ዘለዎ። ገሊኡ CD ድብል ኣሎ፣ ኮር ዲፕሎማት ማለት እዩ። CC ድብል ኣሎ፣ ኮር ካውንስል፣ ብካውንስል ደረጃ እንተ ደኣ ተመዲቦም ኸዓ ናይ UNDP፣ ናይ ውድብ ዓለም ማሕበር ናይ UN ክፋላት ቤት ፅሕፈታት ከዓ ንሳተን ከዓ ንዕኡ ወስዳ ፕሮቶኮል ዝወሃበን እዩ። ብመገዲ ሚኒስትሪ ወፃኢ ጉዳያት ኮድድ ኮይኑ ተዋሂቡ ንዓኣተን ወሃበን። እዚ ከዓ ንዕአን ዝምልከት ኮድ ኣለዎ። እቲ ወስታይ ክሳብ ሕጂ ንዕኡ ኣይቀየርናየን ኣለና። ኣብቲ እዚ ናይ ሜሽነርን ናቶምን ኣይቀየርናየን ኣለና። ምክንያቱ ዳሕራይ ዝተማሃዘ ስለ ዝኾነ እውን ኣብቲ ትርኢቱ ክንሪኦ ከለና ምስኡ ተወዳዳርነት ስለ ዘለዎ ኣየበለን። ግን ኣብ ዝመፅእ ግን ልክዕ ከምቶም ካልኦት ታርጋታት ብኣንፀባራቂ ታርጋ ክትካእ እዩ ማለት እዩ። ንኮድ ዝመስል ትዋህባ እዚ እዩ። ታርጋ መኪና ካብ ግዜ ናብ ግዜ እናተቐያየረ እዩ መጺኡ። ዝያዳ እናተራቐቐን ዝበለጸ ኣገልግሎት ከም ዝህብ እናኾነ ይኸይድ ኣሎ። ሕጂ እንታይ እቲ ናይ ቀደም ታርጋ ስቕ ኢሉ ስሩዕ ዝኸይድ እዩ። እንተ ደኣ 100,000 መካይን ተሽከርከርቲ ሃሊናኻስ 100,000 ትፅሕፍ ማለት እዩ። ንኸተንብቦ ካች ንክትሕዞ እውን ኣሸጋሪ እዩ ነይሩ። ስለዚ ኣብቲ ዳሕራይ ተገብረ ሓደ ኣልፋቤት 10,000፣ 9,999 ከም ዝውክል እዩ ተገይሩ ማለት እዩ። A እንተ ደኣ ኢልና ክሳብ 9,999 ንኸይድ። ድሕሪ ናብታ መበል 10,000 ክኸይድ ከሎ ናብ B ይቕይር እሞ ኢሉ ሕጂ ኣብቲ ቁፅሪ ዝርጋሐ ይህበና። ብኣልፋቤቲካል ስለ ዝተሰርዐ ከዓ ዝተጨናነቐ ቁፅሪ ኣይህሉን። ስለዚ ነቲ ቁፅሪ ፍሪ ኢሉ ክረኣየልና ከዓ ሓጊዝና ማለት እዩ። ስለዚ ሓንቲ ኣልፋቤት ወይ ከዓ ሓንቲ ፊደል 999 ትውክል። ስለዚ A ተወዲኣ እንተ ደኣ ተባሂሉ 10,000 ኣለዋ ማለት እዩ። B ተወዲኣ ተባሂሉ 10,000። ንክትቆፅሮ እውን ፅቡቅ እዩ። D፣ F በፂሕና ገለ ተኢልካሲ ክንደይ መካይን ከም ዘለዋና እውን ፍሉጥ እዩ ማለት እዩ። ኣብ ገለገለ ሃገራት ናይ ውልቂ ኣስማቶም ከም ታርጋ መኪንኦም ተጠቂሞም ከሽከርክሩ ንዕዘብ ኢና። ምስ ናይ ሃገርና ሕጊ ከመይ ይነጻጸር? ክሳብ ሕጂ እቲ ቬሂክል ፖፑሌሽን ማለት ብዝሒ ናይ ተሽከርከርትና ወሪድ ንገብረሉ ብዙሕ ደሸግር ክስታይ ቁፅሪ ኣይኮነን ዘለና። ክሳብ ሕጂ መዝጊብናየን ዘለና ክሳብ 50,000 ዝበፅሓ ተሽከርከርቲ እየን። ኦፍኮርስ ደይተመዝገባ ደይ ወፃ ኣብ ገገዝአን ክህልዋ ይኽእላ እየን። ዳግመ ምዝገባ ማለት ታርጋ ካልኣይ ምሕዳስ ማለት ዳግመ ምዝገባ ምግባር ማለት እዩ። ሪሬጅስትሬሽን ንብሎ ማለት እዩ። ስለዚ ክሳብ ሕጂ ክሳብ 50 ኢና ኣቢልና ዘለና። ንሕና ንኸምኡ ዝኸውን ኦፐን ዝኾነ ክሳብ ሕጂ ኣሰራርሓ የለን። ወይ ብቁፅሪ ክንዲ ዝሓዙለይ ደዲኬት ክስታይ ንብሎ እዩ። ምስ ካልእ ካልእ ውሽጣዊ ኩነታትና ንሓዝኦ ታርጋ ክህሉ እዩ። ቁፅሪ ኢና ንሓዝእ ክህሉ እዩ። እንተደይኮነ ብመን ሕራይ ብድልየት ዝያዳ እንዲኻ ትኸፍል ኣብዚ ካልእ ዓለም ደለኻዮ ቁፅሪ ዋላ ዕለተ ልደትካ ተመዝግብ፣ ሽም ኣቦኻ፣ ሽምካ፣ ሽም ኣቦ ሓጎኻ ሰለስተ ቀዳሞት ሌተርስ እውን ገይሮም ከም ዝስርሑልና ድብሉ ኣለዉ። እዚ ፍሉይ ጠለብ ስለ ዝኾነ ብፍሉይ ጠለብ ንሕና ሕጂ ኣብኡ ሰንትራላይዝ ዝኾነ ወሃባ እዩ ዘለና። ብዞባታት ድዝርጋሕ ወሃባ የብልናን እውን። ኩሉ ታርጋ ኣብ ማእኸላይ ቤት ፅሕፈት እዩ ድወሃብ። ስለዚ ነቲ ዘለና ዝርጋሐ ንምሃብ ኢና ኣቢልና ናብኡ ደረጃ ኣየበልናን። ግን ኣብ ዓለም ከምኡታት ተመክሮ ኣሎ፣ ኣብ መጻኢ ዝረአ እዩ ግን። ኣብ መወዳእታ እምበኣር ኣቶ ተስፋማርያም ታርጋ መኪና ካብ መለለይን መቆጻጸርን ዓቕሚ ናይ መኪና ሓሊፉ ኣብ ናይ ትራፊክ ስራሓት እውን ዓቢ ኣበርክቶ ከም ዘለዎ እዩ ገሊጹልና። ዝኾነት ከምቲ ኣቐዲመ ዝጠቐስክዎ ዝኾነት ተሽከርካሪት ንጽርግያ ብቕዕቲ እያ ምስ ተባህለት፣ ታርጋ ምስ ሓዘት ኣብ መጀመርያ ቅድሚ ዝኾነ ይኹን ኣብ መሬት ምርጋጻ ኣሲራቶ ደይኮነት ትኸይድ ከማን ቅድሚ ምእሳራ ኣብ ኢንሹራንስን ፖሊስ ትራፊክን ከይዳ ነቲ ታርጋ ከም ተመዝግቦ ኢና ንገብር። ከይዱ ተመዝጊቡ እወ መዝጊብናዮ ዝብል መልሰ ግብሪ ምስ መጸና ኢና እቲ ታርጋ ኢሹ ንገብሮ። ስለዚ ታርጋ ዓብዪ ረብሓ ዘለዎ እዩ። ኩሉ ብማሕበረ ቁጠባዊ ይኹን ብጸጥታዊ ብድሕንነታዊ ይኹን። ስለዚ ብታርጋ ብዙሕ ነገር ስለ ዘብል፣ ታርጋ መለለዪ ናይ ሓንቲ፣ ካብ ሓንቲ ኣይወጽእ ኣይኣቱ፣ ካብ ሓንቲ ናብ ካልእ ኣይስቀል፣ ገበን እዩ እዚ። ስለዚ ዝኾነ ይኹን ትራፊክ ፖሊስ ንጥፈታቱ ከኣ ዝቆጻጸር ከኣ ብታርጋ እዩ። ዳትስ ዋይ ከኣ ዝኾነ ይኹን 50 ሜትሮ ዝኣክል ክህሉ ከሎስ ገለ ክረአ ኣለዎ ስለ ዝበልና ካብቲ ዳምፕ ዝኾነ ዘየንጸባርቕ ዝነበረ ኣገባብ ታርጋ ናብ ሪፍሌክቲቭ ፕሌትስ ዘንጸባርቕ ሰሌዳ ከም ዝቕየር ጌርና። ስለዚ ንዝኾነ ሓበሬታ ክህብ ዝኽእል ሰብ ሎሚ A ከምዚ ኢሉ ክህብ፣ B ከምዚ ኢሉ ክህብ ዘኽእሎ እቲ ታርጋ እዩ። ምስ ፍጥነት ናይ መኪና ሕብሪ እውን ክትፈላሊ ኣይትኽእልን። ታርጋ ግን ወሳኒ እዩ። ስለዚ ብድሕንነታዊ ይኹን ጸጥታዊ ይኹን ቁጠባዊ ማሕበራዊ ኩነታቱ ብዓቢ ሓጋዚ፣ መለለዪ ናይ ሓንቲ ተሽከርካሪት ማለት ሰብ ID ካርድ ኣሎ፣ እሱ እዩ እቲ መንነት ወረቐቱ ንብሎ። ተሽከርካሪት ከኣ ብጀካ እቲ ሊብሬቶ ድወሃባ ክስታይሲ እቲ ሰሌዳኣ መለለያ እዩ። ስለዚ ካብኣ ዘይፍለ ኣካላ እዩ። ምስኣ ይውለድ፣ ምስኣ ከኣ ክትምዝገብ ከላ ይወሃባ፣ ካብ መዝገብ ክትፈሓቕ ከላ ከኣ ዝወርድ፣ ወሪዱ እውን ዋንነቱ ናይቲ ውልቀ ሰብ ኣይኮነን፣ ዋንነት ናይቲ በዓል መዚ። ዝኾነት ማኪና ንጥፈታ ከተቋርጽ ከላ ታርጋኣ እያ ትመልስ። ታርጋኣ ከኣ ኣብቲ ማእከላይ ቤት ጽሕፈት ትዕቀብ። ስለዚ ትርጉም ናይ ታርጋ ከም ብዘይካቲ ብውልቂ ወይ ከኣ ንሪኦ ኣንቢብና ቁጽሪ ክንድዚ ገለ ንብሎ፣ ብዙሕ ትርጉምን ብዙሕ ጥቕምን ስለ ዘለዎ፣ ታርጋ ሓደ ዓቢ ኣብ ትራፊካዊ ምንቅስቓሳት ጥራይ ዘይኮነ ኣብ ጸጥታውን ድሕንነታዊ ስራሕ እውን ዓቢ እጃም ዘበርክት መለለዪ ናይ ሓንቲ ተሽከርካሪት እዩ።